ሰላም ዝኸበርኩም ተኸታተልቲ ኤሪሜዳ ሰንተር ንሎምኸዓ ኢላስ ትውፃእ መዓት ካልኣይ ክፋል ሒዘልኩም ቀሪበ ኣለኹ ሰናይ ምክትታል። ኤላስን እቶም ክልተ ኣዕሩኽቱን ጃሊ ኣብ ዝተባሃለ ክፋል ከተማ ከሰላ ተመዝጊቦም ነቲ ኣብቲ ቦታ ዝረኸቦ ኮርዳት ፀጉሪ ርእሲ ዝውን መንእሰይ ወሲኾም ክዘናግዑ ምሳምሰዩ ኣቓልቦ ከይሃብዎ ዝፀንሑ ሓደ ጉዳይ ተላዕለ። ምሕደሪ ቦታ ያ ጀምዓ ኣበይና ንሓድር? ሕቶ ኣቕረበ ኢልያስ ነቶም ሕሉፍ እናዘከሩ ክዛንዩ ዝፍትኑ ዝነበሩ ኣዕሩኽቱ በብሓደ እናጠመተ። ሓቂኻ ኣለኻ እንታይ እሞ ንግበር? ካብኣቶም እቲ ቆሟት ንሕቶ ኢልያስ ብሕቶ መለሶ። እቲ ደጩዳጭ ሳልሳዮም እውን ተመሳሳሊ ሕቶ ኣብ ኣእምሮ የሰላስል ከም ዝነበረ ከመልክት ንኣዒንቱ የማነ ጸጋም መላለሰን። እቶም ኣዕሩኽ ከምዚ እናበሉ ኣብ ኣቡሸነብ ኣብ ዝበሃል እንዳቡን ቡን ይቋደሱ ነበሩ። ኢልያስ ብዛዕባ እታ ምሸት ኣብቲ እንዳ ጀበና ካብ ክሳድ ላዕሊ ክንስሕቕ ነምሲ ሕጂ እቲ ሽግር ዝመጽእ ኣብ ምሕዳር እዩ። ኣነ እብሎም ያ ሰብ ንድለ ኣብኡ ብዙሓት ደቂ ቁርደት ረኺብና። ኣነ ሓደ ሙሳ ዝበሃል ወዲ ክላሰይ ዝነበረ ረክብ ዳሕራይ ኩላትና ምስ ሓደ ክነሓድር ተፅዕኖ እዩ። ኣነ ምስ ሙሳ ከይደ ኣለኹ ብሎም ኻላስ እቲ ቆማት ምስ ሓደ ተበጊሱ እቲ ዶጭራጭ መታዓቢትና ካልእ መታዓቢትና ተማሊዎ ክንፈላለ ከለና ግን ተቓፂርና ሰባሕ ረባሕ ኣብ ኣቡሸነብ ንኽንራኸብ። ንፅባሑ ከም ስምምዖም ከካብ ዝሓደርዎ ከባቢ ኣብ ቦታ ቆጠሮም ጠበቕ በሉ። መዳቕሶኦም ከመይ ከም ዝነበረ ተሓተተቱ። ኣብ ሓደ ቤት ቁርሲ ብምእታውን መግቢ ለኸፉ። ኣብ ቤት ቁርሲ እናተመገቡ ድሞዮም መጻኢ ህይወቶም ኣብ ሓደጋ ከም ዝኣተወ ክዘራረቡ ዝጀመሩ። ያ ጀምዓ ኣነ ገንዘብ የብለይን ዳሕራይ ሓወይ ሓሳብ ተጋጊኻ ጌርካ ኢኻ ኣማራፂ የብልካን ናብ ስደተኛ ማዓስከር እቶ ኢልኒ። ወላይ ሓቂ ኢኻ መኻዳ ሓይሽ። ካብቶም ክልተ ኣዕሩኽ ኢልያስ እቲ ዶጭዳጭ ኣድመፀ። ቃንኡ ምስኡ ንኽዳናገጽ ዝድርኽ ነበረ። ግናስ እቶም ኣዕሩኽቱ ዝድንግጸሎም እዮም ዝደልዩ። ወላይ ኣነ ኸማን ጉሪሽ የብለይን ግን ናብ ማዓስከር ኣይከይድን እየ ዘለቃሓኒ ተረኺበ ሰብ ክደልየ። ኩነታት ናይቲ ቆማት እውን ተመሳሳሊ ነበረ። ኤልያስ ብኹነታት ናይቶም ክልተ ኣዕሩኽቱ ተገረመ። ነተን ኣብ ጅቡኡ ዝነበራ ሒደት ገንዘብን ክዝክር ክሽቕረር ይቐንዩ። ኣብ ዘይትፈልጦ ዓዲ ዋና ዓዲ ስደት ብዘይ ገንዘብ ክትነብር ከም ዘይከኣል ክርድኦ ግዜ ኣይወሰደን። ከመይ ኢልካ ክከኣል እዩ ዝብል ሕቶ ንኣእምሮ ገዚኡ ኣርዒዱ ኣብ ዝነበረሉ እዋን እምበኣር ኩነታት ናይቶም ኣዕሩኽቱ ዝፈለጠ። እቲ ተግባራቶም ብመጻኢኻ ምጥላዕ መሲሉ ተሰምዖ። ኣንጻር ጽሑፍካ ምኻድ ኮይኑ እውን ተረእዮ። ኤልያስ ነዘኪሩ ወላይ እቲ ግብርና ኩሉ ብመጻኢኻ ምጥላዕ መሲልኒ። ድሓር እቲ ቆማ ዝበልኩኻ ዓርክና ሰብ ክደለ ኸይዱ ጉሩሽ ዝርየሉ ኣነን ተሓፂርን ኣብኡ ተሪፍና ድሓር ኮለል ክምብል ንመን ረክብ መስለካ? ኣስቀጠ ነቲ ክኳላለፍ ዝጸንሐ ዳሃዩ መብረ ግዲ ደሊሉ ንመን ረኺብኩም? ሕቶ ኣቕረብ ኩሉ ኣይመለሰለይን። መኻፍቲ ኣፉ ገሊዩ ኣብ ፍጹም ትዝታ ጠሓለ። ኣብ እሙርኡ ብመልሰ ተግባር ዝከታተሎ ሓደ ትርኢት ረኺቡ ይግዲ ኢለ እዋን ሃብክዎ። እቲ ስቕታ ዝወለዶ ሓደ ፍጻመ ክህልውን ተጸበኹ። ንመን ረኺብና ምስለካ? እቲ ኣብ ከሰላ ጸኒሕና ዝበልኩኻ ጸሊም ቆርጫ ፀጉሩ ንሱ እንታይ ብለኒ መስለካ? ኣበይ ዲኹም ትፋለጡ? ኮሎፍኮ ኣብ ባሮንቲ ኢና ንፋለጥ። ካብ ኣቑርደት ንባሮንቱ ክኸይድ ከለኹ ንራኸብ ነርና። መዓዝ ሱዳናት እዩ ግን ማዕርፍ ንሱ ብለና ብጀምዓ ኮይንና ገዛ ዘይንካረን። ሽዑ ኣነ ሓደ ዓርከይ ጉርሽ ክደለ ኸይዱ ስለ ዘሎ ምስ መፀን ይሕክዮ ኢልዮ በዝተራዳዲና ዘይክንግምተይ ፍሉይ ዝተኸስተ ፍጻመ ኣይነበረን። ብዛዕባ እቲ ቆርጫጭ መንእሰይ ንዝምልከት ድሒሩ ንዝመጽእ ካልእ ፍጻመ ዘኪሩ ይግዲ ዝን ዝበለ ክብል ጥራይ ሓልፍኮ። እቲ ገንዘብ ከለቅሖ ዝፈልጦ ሰባት ክደሊ ዝኸደ ቆማት መንእሰይ ሒደት እዋናት ምስ ሓለፈ ናብ ኣዕሩኽቱ ተመልሰ። ሓሳብ ልቡ ሰሚሩሉ ከቐንዮ ዝኽእል ገንዘብ ከም ዝረኸበ ምስ ሓበሮም ተሓጐሱ። ተተሓሒዞም እውን ናብቲ ዕሙር ድኳናት ዝርከበሉ ስፍራ ምርሑ። ድሓር ኣነን ተቖማት ዓርከይን ሞባይል ገዚና እታ
ሓፂር ሳልሳይና ግን ገንዘብ ስለዚ ሓዘ ገዛን ሕጂ ምዚ ቆርጫጭ ኣብ ከሰላ ፀኒሕና ዝበልኩኻ ፅቡቕ ዕላቓት ክንገብር ጀሚርና ብሓንሳብ ንውዕል ኣብቲ ሸቑ ምሻለካ ደቂ ሓዲ ኮይንና በስ ኤልያስ እቶም ክልተ ኣዕርኽቱን እቲ ኣብ ከሰላ ዝፀንሖም ቆርጫጭ መንእሰይን ወጃዕ ክብሉ ወዓሉ ነቲ ከጋጥሞም ዝኽእል ክውንነትን ቡድሆታትን ክሰርዑ ድማ ይፅዕሩ ነበሩ ያ ብሓንሳብ ገዛ ዘይንካረ እቲ ቆርጫጭ መንእሰይ ነታ ቀዲሙ ዘለዓላ ሕቶ ደገምኣ እቶም ኣዕሩኽ እቲ በዓል ቆርጫጭ ጨጉሩ ንዘምፅኦ ሓሳብ ተቐበልዎ ገዛ ካብ ምዕራይ ወፃኢ ገዛ ካብ ምክራይ ወፃኢ እውን ኣማራፂ ኣይነበሮምን በዚ ተሰማሚዖም ጀበንኦም ተቐዲሶም ገዛ ክራያ ምድላይ ክዋፈሩ ድማ ወሰኑ ኣብ መንጎ እዚ ግን ካልእ ክስተት ተፈጥረ ያ ናይ ኣምላኽ ነገር ዓብዱ ዝብልዎ ቆልዓ ይመፀና ኤልያስ ኢሉ ሓቒፉ ይስዕመኒ ድሓር ብዙሕ ዕሊልና ምስ ዓብዱ ኣብ ኢዶም ትፋለጡ ሕቶ ኣስዓብ ኩሉ ምስ ዓብዱ ኣምዳ ፈለኛ ሙና ሰራሑ ኪና ንፋለጥ ኣብቲ ግዜ ንሱ ተምሃራይ ኣምዳ ፈለኛ ሞ ነይሩ በስ ኣብቲ እንዳ ጀበና ምስ ተራኸብና ብዙሕ ንሓኪ ዳሕራይ ምሳይ እንዳ ፈለኛ ሞ ስራሕ ዘይትጅምር ብለኒ ኤልያስ ምስ ዓብዱ ብዙሕ ኣዕለሉ ኣዕርኽቱ ግን ንዓና ጠንጢኑ ምስ ዝመፀ ሰብ ክዕል እንዳበሉ ክሳብ ዝሓሚዎ ኤልያስን ዓብዱን ኣብ መወዳእታ ኣብ ሓደ ስምምዕ በፅሑ ዓብዱ ነቶም ስራሕቱ ክዛረበሉ እሞ ኤልያስ ኣብቲ ዓብዱ ዝሰርሓሉ ትካል ፅርበት ዕንጨይቲ ክስራሕ ክጅምር ሓዳስ መዓልቲ መፀት እቶም ዝተቋፀሩ ኤልያስን ዓብዱን ተራኸቡ ናብ ኤልያስ ዝሰርሓሉ ትካል ድማ ኣበሉ እቶም ክልተ ኣዕሩኽ ኣብቲ ከሰላ ዝፀንሖም በዓል ቆርጫጭ ፀጉሪ ርእሲ መንእሰይ ተራኸቡ ንኸራይ ዝኸውን ክፍሊ ከናድዩ ድማ ነቐሉ ኤልያስ እቶም ክራይ ገዛ ክደልዩ ዝወፈሩ ኣዕርኽቱ ኣብ ኣጋምሸት ተራኸቡ በብስራቶም ሒዞም ኤልያስ ኣብቲ ትካል ክሰርሕ ከም ዝተቐበልዎ ኣበሰሮም ንሳቶም ድማ ገዛ ክራይ ከም ዝረኸብዎ ነገርዎ እምበር ከዝተኸበርኩም ተኸታተልትና ሎም ዘዳለኹ መደብ እዚ ነይሩ ከምወትሩ ላይክ ሼር ሰብስክራይብ ኣይትረስዑ ኣብ ቀጻሊ ክሳብ ንራኸብ ሰላም